ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለዉ ዕለታዊ ዜናታት፣ ኢትዮጵያ ንእገዳ ኣሜሪካ ተቓዊማ፣ ናብ ኣሜሪካ ኸኣ መጠንቀቕታ ምስዳዳ፣ እገዳ ኣሜሪካ ኣብ ኢትዮጵያ ድሮ ዘምጽኦ ጽልዋ፣ ህወሓት ንውሳነ ሴኔት ኣሜሪካ መልሲ ምሃቡ፣ ሕቡራት ኢማራት ዓረብ ምሽምጋል ሱዳንን ኢትዮጵያን ምግዳፋ፣ ሕብረት ኢሮጳ ኣብ ልዕሊ እታ ጋዜጠኛ ዝጨወየት ቤላሩስ ውሳነ ምሕላፉን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኢትዮጵያ ነቲ ኣሜሪካ ኣብ ልዕሊ ሰበ ስልጣን መንግስቲ ኢትዮጵያ ዘንበረቶ እገዳ ግቡእ ዘይኮነ ጸቕጢ ብምባል ኣሜሪካ ካብ ውሽጣዊ ጉዳያት ኢትዮጵያ ኢዳ ክትስሕብ መጠንቀቕታን ተቓውሞን ዝሓዘለ መግለጺ ኣውጺኣ ኣላ። ኣብ ጉዳይ ትግራይ ብተደጋጋሚ ሻቕሎቱ ክገልጽ ዝጸንሐ መንግስቲ ኣሜሪካ ኣብ ልዕሊ ሰበ ስልጣን ኢትዮጵያን ኤርትራን እገዳ መገሻ ከም ዘንበረ ዝፍለጥ ኮይኑ፣ ሚኒስትሪ ጉዳያት ወጻኢ ኢትዮጵያ ከኣ ነዚ ጉዳይ ኣመልኪቱ ኣብ ዘውጽኦ መግለጺ፣ እቲ እገዳ ኢትዮጵያ ሃገራዊ ምርጫ ንምክያድ ኣብ እትሸባሸበሉ ዘላ እዋን ዝተወስደ ምዃኑ ብምጥቃስ፣ ምስ ምምሕዳር ፕሬዚደንት ጆ ባይደን ሃናጺ ዝኾነ ክልተኣዊ ዝምድና ምስራት ኣብ ዝስርሓሉ ዘሎ ከምዚ ዓይነት ስጉምቲ ግጉይ መልእኽቲ ዘሕልፍ ኢሉ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ኣብ ትግራይ ዘሎ ህዝቢ ብግህሰት ሰብኣዊ መሰላት፣ መጥቃዕትን ግፍዕታትን ይሳቐ ኣሎ። ህጹጽ ዘድልዮ ሰብኣዊ ረድኤት ከኣ ብወተሃደራት ኢትዮጵያን ኤርትራን ከምኡ ድማ ካልኦት ዕጡቓት ጉጅለታት መሕለፊ ይእገድ ኣሎ። ማሕበረሰብ ዓለም ግብራዊ ስጉምቲ ዝወስደሉ እዋን ሕጂ እዩ ክብል መግለጺ ሂቡ ዝነበረ ኮይኑ፣ ኣብ ልዕሊ ኣብ ስልጣን ዝርከቡ ከምኡ ድማ ነባራት ሰበ ስልጣን መንግስቲ ኢትዮጵያን ኤርትራን እገዳ መገሻ ከም ዘንበረ ሓቢሩ ነይሩ እዩ። ስሩዕን ዘይስሩዕን ሓይልታት ክልል ኣምሓራ ከምኡ ድማ ኣባላት ህወሓት ዝርከብዎም ኣባላት ሓይልታት ጸጥታን ውልቀ ሰባትን እውን መገሻኦም በቲ እገዳ ክግደብ ምዃኑ ኣፍሊጡ ነይሩ እዩ። እዚ እገዳ ከኣ ኣብ ልዕሊ እቶም ነቲ ኣብ ትግራይ ዘሎ ኲናት ንምህዳእ ዝቐረበ ፍታሕ ክቕበሉ ወይ ክተሓባበሩ ቅሩባት ዘይኮኑ ኣካላት ዝተወሰነ ምዃኑ እዩ እቲ መግለጺ ዘነጽር። እዚ ይኹን እምበር፣ ሚኒስትሪ ወጻኢ ኢትዮጵያ ኣሸባሪ ተባሂሉ ምስ ዝተሰመየ ህወሓት ምዝርራብ ከም ዘይከኣል ኣብ ግምት ክኣቱ ኣለዎ ክብል፣ ነቲ ንግጭት ትግራይ ንምፍታሕ ብኣሜሪካ ዝቐረበ ጻውዒት ሰላማዊ ፍታሕ ከም ዘይቅበሎ ኣፍሊጡ ኣሎ። ብጀካ እዚ እውን፣ ሚኒስትሪ ወጻኢ ጉዳያት ኢትዮጵያ፣ ኣሜሪካ ኣብ ውሽጣዊ ጉዳያት ኢትዮጵያ ኢዳ ምእታው እንድሕር ቀጺላ፣ እቲ ንነዊሕ ዓመታት ዝጸንሐ ዝምድና ክልቲኣን ሃገራት ክብተኽ ከም ዝኽእል እዩ ናብ ኣሜሪካ መጠንቀቕታ ሰዲዱ ዝርከብ። ከም ዝፍለጥ፣ መንግስቲ ኣሜሪካ ኣብ ትግራይ ንዘሎ ኲናት ዘተኣማምን ፖለቲካዊ ፍታሕ ክግበር ጻውዒት ብምቕራብ፣ ነቲ ኣብ ትግራይ ዘሎ ቅልውላው ንምፍታሕ ይኹን ኢትዮጵያውያን ኣብዚ እዋን ኣብ መንጎኦም ዘሎ ምክፍፋላት ብዕርቅን ዝርርብን ንምፍታሕ ዝግበር ጻዕርታት ንምድጋፍ ቅሩባት ኢና ክትብል እውን ሓቢራ ነይራ እያ። እዚ ከምዚ ኢሉ እንከሎ ድማ፣ ሕጂ ብኣሜሪካ ተነቢሩ ዘሎ ክሳብ ንቆጠባዊ ሓገዛት ዝዓግት እገዳታት ንኢትዮጵያ ድሮ ክጸርዋ ጀሚሩ ከም ዘሎ ሓንቲ ብሉምበርግ እትበሃል ማዕከን ገሊጻ ኣላ። እዚ ኸኣ ኢትዮጵያ ነቲ ብመንግስቲ ጥራይ ተባሒቱ ዝጸንሐ መስመር ቴሌፎን ናብ ናይ ወጻኢ ትካላት ገለ ጨንፈራቱ ብምሻጥ ኣብታ ሃገር ካልኦት ናይ ቴሌፎን ትካላት ክህልዋ ድሕሪ ምፍቃዱ፣ ከም በዓል ቮዳፎን ቮዳኮን ዝኣመሰላ ትካላት እዚ ናይ ኣሜሪካ እገዳ ኣብታ ሃገር ብመንገዲ ኣሜሪካ ገይረን ከውፍርኦ ዝሓስባ ዝነበራ ክሳብ 500 ሚልዮን ዶላር ዝበጽሕ ገንዘብ ምውፋር ክዕንቀፍ ከም ዝኽእል እያ እዛ ብሉምበርግ እትበሃል ማዕከን ገሊጻ ዘላ። በዚ ኸኣ እዘን ካብ ኣሜሪካ 500 ሚልዮን ዶላር ኣምጺአን ኣብ ኢትዮጵያ መስመራተን ንምዝርጋሕ ከውፍርኦ መዲበን ዝነበራ ትካላት፣ እንድሕር እዚ ናይ ኣሜሪካ ምስ ኩነታት ትግራይ ዝተሓሓዝ እገዳ ቀጺሉ፣ እቲ ገንዘብ ካብ ኣሜሪካ ወጻኢ ካብ ካልእ ወገን ከናድያ ክግደዳ ከም ዝኾና ተሓቢሩ ኣሎ። ካልእ ምስ ኣብ ኢትዮጵያ ዘሎ ኩነታት ናይ ኣሜሪካ ጸቕጥን ብዝተሓሓዝ ድማ፣ ኣብ ዝሓለፈ ቀረባ መዓልታት ሴኔት ኣሜሪካ ሓደ ውሳነ 97 ዝበሎ ውሳነ ዘሕለፈ ኮይኑ፣ ኣብቲ ውሳነ ከኣ እቲ ሴኔት ኣሜሪካ መንግስቲ ኢትዮጵያ፣ ህወሓት ከምኡ ድማ ካልኦት ሓይልታት ጎንጺ ከቋርጹን ናብ ናይ ዘተ ጣውላ ክምለሱን ኣሜሪካ ዝከኣላ ክትሰርሕን ዝጸውዐ ኮይኑ፣ ነዚ ከኣ ሕጂ ህወሓት መልሲ ሂብሉ ከም ዘሎ ተገሊጹ። ኣብቲ መልሲ ከኣ ህወሓት ነቲ ብሴኔት ኣሜሪካ ዝቐረበ እማመ ከም ዝቕበልን ኣብ ግብሪ ከውዕሎ ከኣ ድሉው ከም ዝኾነን ኣፍሊጡ ኣሎ። ሕቡራት ኢማራት ዓረብ ነቲ ኣብ መንጎ ሱዳንን ኢትዮጵያን ብሰንኪ ኣብ ዶብ ኣልፋሸቃ ዝተኸስተ ፍሕፍሐን ንምፍታሕ ክትገብሮ ዝጸንሐት ጻዕርታት ደው ኣቢላቶ ከም ዘላ ተገሊጹ። ሕቡራት ኢማራት ዓረብ ነቲ ኣብ መንጎ ሱዳንን ኢትዮጵያን ዘሎ ናይ ዶብ ሽግር ንምፍታሕ፣ ነቲ ኣብ ዶብ ዝርከብ ብኣልፋሸቃ ዝብል ሽም ዝፍለጥ ከባቢ ኣብኡ ወፍሪ ክትገብር፣ ኣታዊታቱ ከኣ ኣብ ሰለስቲአን ሃገራት ክምቀል ነባሪ ፍታሕ ክርከብን ዝብል ሓሳብ እኳ እንተቕረበት፣ ክሳብ ሕጂ ብወገን ሱዳን ሰማዒ እዝኒ ከይረኸበት እያ ጸኒሓ። እታ ሃገር ከኣ ሱዳን ንምእማን ብመንገዲ ኢሳያስ ኣፈወርቂ እውን ፈቲና ከም ዝነበረት ዝነበረት ኣፍሪካን ኢንቴሊጀንስ እትበሃል ማዕከን ዜና ሓቢራ ዝነበረት ኮይና፣ ሕጂ ግና ዝገበረቶ ጻዕሪ ፍረ ክትረኽበሉ ብዘይምኽኣላ ነቲ ትገብሮ ዝጸንሐት ተበግሶታት ኣቋሪጻ ከም ዘላ ኣፍሊጣ። ነዚ ኣመልኪታ ከኣ ሕቡራት ኢማራት ዓረብ ናብ ሱዳን መልእኽቲ ሰዲዳ ዘላ ኮይና፣ ኣብቲ መልእኽቲ ከኣ ውሳነ ሱዳን ከም እተኽብር ከምኡውን ክትወስዶ ዝጸንሐት ተበግሶታት ስሒባቶ ከም ዘላ እያ ኣፍሊጣ። ሕብረት ኢሮጳ ነፈርቲ መንገዲ ኣየር ቤላሩስ ኣብ ሰማያት ኢሮጳ ከይበራ ኣጊዱ። ሰብ መዚ ቤላሩስ ብሰንበት ንቤላሩሳዊ ተቃዋሚ ጽዒና ናብ ሊትዌንያ ትበርር ዝነበረት ነፋሪት ቦምባ ኣለዋ ብዝብል ምኽንያት ኣብ ርእሰ ከተማ ቤላሩስ ሚንስክ ክትዓልብ ብምግዳዳ ነቲ ጋዜጠኛ ድሕሪ ምእሳሮም ሃገራት ምዕራብ ነቲ ተግባር ብትሪ ይኹንንኦ እየን ዘለዋ። ነዚ ጉዳይ ኣመልኪተን ከኣ ሃገራት ሕብረት ኢሮጳ ኣብ ብራስለስ ኣብ ዝነበረን ኣኼባ ኣብዚ ሕጂ እዋን መንገዲ ኣየር ቤላሩስ ኣብ ሰማያት ኢሮጳ ከይትበርር ብምእጋድ ኣብ ቀጻሊ ቁጠባዊ ማዕቐባት ክውስኑ ከም ዝኾኑ ኣፍሊጦም ኣለዉ። ወዲ 26 ዓመት ሮማን ካብ ግሪክ ናብ ሊትዌንያ ኣብ ዝነበሮ በረራ ከም ዝተኣሰረ ዝዝከር ኮይኑ፣ ሃገራት ምዕራብ ከኣ እዚ ኣብ ልዕሊ ነፋሪት መንገዲ ኣየር ርያን ዝተፈጸመ ተግባር ጭውያ ክብላ እየን ኮኒነንኦ። ኣብዚ ሕጂ እዋን እቲ ጋዜጠኛ ኣብ መዕርፎ ነፈርቲ ሚንሲንክ ካብ ዝተሓዝ ንነጀው ጸቕጢ ይበጽሖ ምንባሩ ዘርኢ ምስሊ ወፂኡ ኣሎ። ኣብቲ ትማሊ ዝወፀ ምስሊ ከኣ እቲ ጋዜጠኛ ኩነታት ጥዕንኡ ጽቡቕ ከም ዘሎ እኳ እንተገለጸ፣ ብዛዕባ እቲ መንግስቲ ቤላሩስ ዘቕርበሉ ክስታት እውን ከም ዝተዛረበ እዩ ተገሊጹ። ተሓለቕቲ ሰብኣዊ መሰላት ግና ትሕዝቶ እቲ ዝወፀ ምስሊ ብምኹናን ጋዜጠኛ ሮማን እቲ ዝቐርበሉ ዘሎ ክሲ ንክቕበል ጸቕጢ ይበጽሖ ኣሎ ክብሉ እንከለዉ፣ ፕሬዚደንት ኣሜሪካ ጆ ባይደን ከኣ ንተግባር ሰብ መዚ ቤላሩስ ዘጸይፍ ብምባል ገሊጹ እዩ። ኣብ ልዕሊ ፖለቲከኛታትን ናጽነት ፕረስን መጥቃዕቲ ተፈጺሙ ክብል እዩ ተዛሪቡ። ፕሬዚደንት ማሊ ባህ ናዳውን ቀዳማይ ሚኒስተር ሞክታር ኦዋንን ብወተሃደራት ኣብ ቀይዲ ከም ዝኣተዉ ዝገልጽ ጸብጻባት ድሕሪ ምውጽኡ፣ ኣብታ ሃገር ዝርከብ ልኡኽ ሕቡራት ሃገራት እቶም ሰበ ስልጣን ብህጹጽ ክፍትሑ ጸዊዑ። እቲ ብሚኒሱማ ዝጽዋዕ ኣብታ ሃገር ተዋፊሩ ዝርከብ ልኡኽ ሕቡራት ሃገራት ኣብ ዘመሓላለፎ መልእኽቲ፣ ኣብታ ሃገር ህድኣት ክሰፍን እውን ተማሕጺኑ ኣሎ። እቲ ልኡኽ ነቲ መግለጺ ዘውፅአ ገለ ወተሃደራት ንመሰጋገሪ መንግስቲ ባህ ናዳውን ንቀዳማይ ሚኒስተር ኦዋንን ኣብ ጥቓ ርእሰ ከተማ ባማኮ ናብ ዝርከብ ወተሃደራዊ ማዓስከር ካቲ ከም ዝወሰድዎም ዝገልጽ ጸብጻባት ድሕሪ ምውጽኡ እዩ። በዚ ድማ እታ ሃገር ኣብ ውሽጢ ሓደ ዓመት ካልኣይ ዕልዋ መንግስቲ ይፍጸመላ ከይህሉ ስግኣት ተፈጢሩ ኣሎ። ሚኒስተር ምክልኻል ሱለይማን ዳወኳር እውን ኣብ ትሕቲ ቀይዲ ኣትዩ ምህላው እቶም ጸብጻባት ይሕብሩ። ሰኑይ ምሸት ቀዳማይ ሚኒስተር ኦዋን ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃቦ ሓበሬታ፣ ወተሃደራት ክወስድዎ ከም ዝመጹ ድሕሪ ምዝራቡ፣ እቲ መስመር ቴሌፎን ከም ዝተቋረጸ እታ ማዕከን ጸብጺባ ነይራ እያ። ሕብረት ኣፍሪቃ፣ ቁጠባዊ ምትሕግጋዝ ሃገራት ምዕራብ ኣፍሪቃ፣ ኤውሮጳዊ ሕብረትን ኣሜሪካን ብወገኖም ላዕለዎት ፖለቲከኛታት ማሊ ብዘይ ዝኾነ ቅድመ ኩነት ክፍትሑ ብምጥላብ ነቲ ተግባር ኮኒኖም እዮም ዘለዉ። ከም ዝዝከር ቅድሚ 9 ኣዋርሕ ኣብታ ሃገር ብዝተፈጸመ ዕልዋ መንግስቲ ፕሬዚደንት ኢብራሂም ቦበከር ከይታ ካብ መዝነቱ ከም ዝተኣለየ ዝዝከር ኮይኑ፣ ሕጂ ኸኣ ደጊሙ ኣብ ውሽጢ ዓመት ካልኣይ ዕልዋ መንግስቲ ኣብታ ሃገር ይፍጸም ከይህሉ ስግኣት ሓዲሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።